ዳዊት ሚካኤል ተምሃራይ ሻብዓይ ክፍሊ እዩ። ዓሚ ብሽክለታ እናዘወረ ብዘጋጠሞ ሓደጋ ድማ ሓንቲ ኢዱ ስኢኑ ይርከብ። ብሽክለታ እናዘወርኩ ከለኹ፣ እቲ ናብዚ እናመፀ፣ ኣነ ኸዓ ናብዚ እናኸድኩ፣ እቲ ናይቲ ጎማ እንታይ ዝበሃል ገመድ ኣትዩኒ ሾርኬ። እቲ ምስ ኣተወኒ ናብዚ ተጠውየ ንማእኸል። ናብኡ ምስ ኣተኹ ኣብኡ ዳህርመኒ ነበረ። እወ፣ እታ መኪና ሲኖትራክ ኮይና፣ ዋነታ ኮርፖሬሽን ጥሪን ዘርኣትን እያ፣ ሲኖትራክ ER8A 3710 ዝኾነት፣ ካብ ኣስመራ ንኸረን ኣንፈታ ትኸይድ ነይራ። እዚ ኸኣ ኣንጻር መኣዝን እዮም ነይሮም። እንዳተጓዓዙ ከለዉ፣ ከም ጠንቂ ናይቲ ሓደጋ፣ እቲ ጽዒኑሉ ዝነበረ ጀሪካን ምስ ተፈትሖ፣ ንዑ ክርኢ ክብል እዩ ብኣንጻር ዘላ መኪና ዘይረኣያ። ከም ሳዕቤኑ ኸኣ ንጸጋም ሸረ ኢላ ሳይክል ዝሰዓረቶ፣ ናብታ ምስታ መኪና ክጋጨ ክኢሉ። ዋእ፣ ጌጋ ደኣ እሞ ክልተ ኣንጻር ተሽከርከርቲ ዝኸዳ እንተሎ ኩሉ ግዜ ሕጊ የማን እዩ ዘለና ናይ ኤርትራ። ጥፍኣተኛ ናይ በዓል ሳይክል እዩ። ምኽንያቱ ምስ ብኣንጻሩ ትኸይድ ዘላ ናብ ጸጋም መስመር ከይዱ ዝጋጮ ዘሎ። ሕጂ ኩሉ ግዜ የማንካ ሕዝ ስለ ዝብል እቲ ሕጊ ኤርትራ ኸኣ ኣብ ጸጋማይ ቦታ ስለ ተጋጨው ጥፍኣተኛ በዓል ብሽክሌታ እዩ። ካብ ዓቐን ንላዕሊ ዝተዘርዘረ ገመድ ካብቲ ዓቐና ሕጂ ክሕጽራ እዩ ነይርዎ። ኣልግብ ኣቢሉ ክሕጽራ እዩ ነይርዎ፣ ወይ ብጽኑዕ ክእሰር ነይርዎ። ኣብ ኤርትራ ብሽክለታ ኣብ ዕለታዊ ምንቅስቓስና ዓቢ ግደ ካብ ዘለወን ተሽከርከርቲ ሓንቲ እያ። ኣብ ኤርትራ ኣብዚ እዋን እዚ ልዕሊ 70,000 ብሽክለታታት ምህላወን ድማ መርኣያ ናይዚ እዩ። እንተኾነ ብጉድለት ተጠቀምቲ ብሽክለታ ዘጋጥም ሓደጋታት እውን ቀሊል ኣይኮነን። ኣብ ዓመተ 2021 ጥራይ ንኣብነት ብሰንኪ ብመራሕቲ ብሽክለታ ዘጋጠመ ኣስታት 350 ሓደጋታት ህይወት ሸሞንተ ሰባት ጠፊኡ እዩ። 87 ሰባት ድማ ከቢድ መጉዳእቲ ወሪድዎም። ናይ 500,000 ንብረት እውን ዓንዩ። እቲ ዘጋጠመ ሓደጋታት ብሽክለታ ምስ ብሽክለታ፣ ብሽክለታ ምስ መኪና፣ ዓረብያ፣ ኣጋር፣ ግኡዝ ነገርን እንስሳን ዘጋጥም ግጭት እዩ። ብዝተፈላለየ ምኽንያት ካብ ብሽክለታ ዝወድቁ እውን ኣለዉ። ብዙሕ ጉድለታት ዝረአ እኳ እንተኾነ፣ ብዘይፍቀድ ቦታታት ምጉዓዝ፣ ተደሪብካ ምኻድ፣ ክቱር ናህሪ እቲ ዝበዝሐ እዩ። በዚ ድማ ከቢድን ቀሊልን መጉዳእቲ ዘስዕብ ሓደጋታት ክፍጸም ጸኒሑን ኣሎን። እቲ ቀንዲ ጠንቂ ድማ ሸለልትነት እዩ። ብሽክለታ ዝፍጸም ዘሎ ሓደጋ ብዙሕ እዩ፣ ቀሊል እውን ኣይኮነን። እቲ ሓደጋ እንዳወሰኸ፣ ብሕልፊ ኣብዚ ሕጂ ካብ ኮሮና ንደሓር ይውስኽ ኣሎ። እቲ መበገሲኡ ነቲ ሓደጋ ክትብሎ ኸኣ ሸለልትነት እዩ። እቲ ሓደጋ ሸለልትነት እዩ። ክዝውሩ ከለዉ ብስነ ስርዓት ኣይዝውሩን ኣለዉ፣ ስቶፕ ኣይገብሩን። እቲ ስቶፕ ጥሒስካ ምኻድ፣ ሸለልትነት፣ ናህሪ፣ በዚታት እዩ ዝፍጸም እቲ ናይ ብሽክለታ ሓደጋ። ተደሪብካ ምኻድ፣ ብኸምዚ ዓይነት እዩ ዝፍጸም እቲ ዝበዝሐ ብሽክለታ። ሕጂ ብኸምዚ እቲ ሓደጋ ዝፍጸም ዘሎ። ተጠቃማይ ብሽክለታ ልክዕ ከም ኩሉ ተጠቃማይ ተሽከርከርቲ፣ ብሽክለታ ቅድሚ ምዝዋሩ ኩነታታ ብግቡእ ክፈልጥ ኣለዎ። ንኽጥቀመላ ዘኽእል ብቕዓት ከም ዘለዋ ከየረጋገጸ እንተተበጊሱ፣ ኣብ ዝጥቀመላ እዋን እውን ዘድሊ ጥንቃቐ እንተዘይገይሩ፣ ሓደጋ ናይ ምግጣም ዕድሉ ይዓቢ። እቲ ሓደጋ ብጉድለት በዓል ብሽክለታ ወይ ድማ ብጉድለት ካልእ ወገን ክኸውን ይኽእል። ናይ መን ጉድለት እዩ ብዘየገድስ ግን፣ ኣብ ልዕሊ በዓል ብሽክለታ ጉድኣት ምውራዱ ዳርጋ ዘይተርፍ እዩ። ኣብ ብሽክለታ ኮይኑ ክመጻካ ከሎ፣ ወላ ብሽክለታ ንብሽክለታ ከማን ሞት የምጽእ እዩ። እቲ ብመኪና ዝመጻካ እሞ ንግደፎ፣ ወላ ብሽክለታ ንብሽክለታስ ሞት ኣለዎ። ትመውት ኢኻ፣ ሞት ኣሎ፣ የስዕባ እየን። ወላ ንባዕሎም እውን ሰትዮም ከለዉ ሞት የስዕብ እዩ። እንድሕር ተገምጢሎም ብቢንቶ ጸድፉ፣ የምጽኣ እየን ሞት ንባዕለን እውን። ብመኪና ዝመጽእ ኸኣ ዝገደደ ማለት እዩ። እቲ ብመኪና ዝመጽእ ማህሰይቲ ከዓ ዝገደደ ማለት እዩ። ተደሪቦም ከለዉ እንድሕር መኪና ሃሪማቶም፣ ብብዝሒ ከለዉ ተኣኪቦም ከለዉ ናብዝን ናብዝን ስለ ዝብሉ ጨብ ኣቢልዎም ይኸይድ። ሕጂ ኣጸጋሚ እዩ። ኣብኡ ጥራሕ ብሕልና ጥራሕ ክንዝውር እዩ ዘለና። ብሽክለታ ክዝውር እንድሕር ኮይኑ፣ ክዝውሮ ዝግብኦ እንድሕር ኮይኑ፣ ብቕዓት ዘለዋ ብሽክለታ እዩ ክሕዝ ዝግብኦ። ሕጂ እንድሕር ፍሬኖ ዘይብላ ክትዝውር ኮንካ ግድን እዩ ሓደጋ። ንግዚኡ እዩ ዝመስለካ እምበር ግድን እዩ ሓደጋ ፍሬኖ ዘይብላ እንድሕር ኮይና። ብናህሪ እንድሕር ዝዝውር ኣልዩ ግድን እዩ እቲ ሓደጋ። ብዘይ መንገዱ እንድሕር መፂኡ ግድን እዩ። መንገዲ ኢሉ ንዝኸይድሲ ግድን እዩ ክሃርሞ ብሽክለታ ገይሩ። ሕጂ ዜርካ ግን በቃ ሸለልትነት እዩ። ኣብ ብሽክለታ ዘርእይዎ ሸለልትነት እዩ። ክዝውሩ ከለዉ ዘርእይዎ ሸለልትነት እዩ። ሕጂ መን እዩ ዝመርሕ እንድሕር ኢልካሲ፣ ሰብ ድዩ ዝመርሓ ንብሽክለታ? ብሽክለታ እያ ንሰብ ትመርሖ እንድሕር ኢልካሲ፣ ይገርመካ እዩ። ሰብ ይመርሓ ኢልካ ኣይትሓስቦን ኢኻ። ሕጂ ብዝግበር ጥሕሰት ሕጊ ትራፊክ ኣብ ሓደጋ ዋላ እንተዘይኮነ፣ ኣብቲ ጥሕሰት ሕጊ ሲ ሰብ ይመርሓ እዩ ክትብል ኣይትኽእልን ኢኻ። ዳርጋ ትመርሓና ከይትኸውን ንፈርሕ ኢና በቲ ሓደ ሓደ እንተኣሽሙ። እንድሕር ክትመርሓ ኮንካስ ብትኽክል ክትመርሓ ክትክእል ኣለካ። እቲ ሓሳብካ ኣብኣ ክኸውን ኣለዎ። ንዓና ኣምላኽ ሂቡና እዩ እቲ ክንሓስቦ ንኽእል ካብቲ ካልኦት ህይወታውያን ዝፈልየና በቲ ሳይንስ። ወላ ብናይ ኣምላኽ እንተኸይድና ሓሳብ ዝበሃል ሂቡና ስለ ዘሎ ሓሳብና ኣብኡ ኣሲርና ኣብቲ መንገድና ኣብቲ ጉዕዞና ኣወሃሂድና እዩ ክንከይድ ዘለና እምበር ሸለል እንድሕር ኮይኑ ወይ ከይሓሰብኩ ሃንደበት እየ መፅአ ክገብለካ ከሎስ ጌጋ እዩ፣ ዝጋገ እዩ ዘሎ። ከይሓሰብኩ እየ መፅአ ክብለካ ከሎ እንታይ ደኣ ሓስብ ነይሩ? ሓሲቡ ክመርሓ ክኽእል ኣለዎ ንብሽክለታ። ድሕሪ ይመርሕ ኣለኹ ክብል ኮይኑ ሓደ ሰብ ሓሲቡ ክመርሕ ኣለዎ። እዋ፣ ናይ መራሒ ዝኾነ እታ ዝመርሓ ዓይነት ተሽከርካሪት ብቕዓታ፣ መጀመርያ ብቕዓታ እያ ከረጋግፅ ዘለዎ። ልጓማ ድዩ፣ ፍሬና ድዩ፣ ወላ መብራህታ ድዩ? እዚ ኸዓ ድሕሪኡ ኸዓ ኣብ ንሱ ዝፅዕኖ ፅዕነታት ብኡ ጠንቂ ሓደጋ ንኸይከውን ከዓ ኣፅፊፉን ጠሚሩን ክኸይድ ዘለዎ። ኣብ ጸልማት ኣንጸባራቒ ምጥቃም፣ ኣብ ቁልቁለት ብዘይ ናህሪ ምጉዓዝ ኣገዳስነቱ ዕዙዝ እዩ። ልዕሊ ኩሉ ግን ሕጊ ፈሊጦም ክጓዓዙ ይምከሩ። ነቲ ሕጊ ብምልኣት ንሶም ኣይፈልጥዎን እንድዮም። ስለ ዘይፈልጥዎ ካብቲ ሕብረተሰብና ኩሉ ግዜ ትፅዕኖ በዓል መኪና ጥፋኣተኛ ጥራይ ይመስሎም። ሕጊ ከዓ ክትፈልጥ እዩ ዘለካ እምበር ክፈልጠካ ኣይኮነን ዘለዎ። ኩሉ ግዜ ነቲ ሕጊ ኤርትራ ዝመስል ወይ ነቲ ሕጊ ንስኻ ትመሓደረሉ ፈሊጦም ብኡ ተገዲዶም ጥራይ ክኸዱ ዘለዎም። ምኽንያቱ እንተተሃሪሞም ንሶም ዝጉድኡ፣ እንተተሃሪሞም ኩሉ ግዜ ካብቲ ጉድኣት ኣይድሕኑን እዮም። ካብ ሕጊ ዘይምፍላጥ ከዓ ካብ ታሕታት ነፃ ስለ ዘይገብረካ ነቲ ሕጊ ፈሊጦም የማናይ መስመሮም ሒዞም ክኸዱ ጥራይ ዝላቦ ማለት እዩ። እዚ ሓደጋ ኣለዎ። ሕጂ እቲ ሓደጋ ኣለዎ፣ ሓደገኛ እዩ። ወላ እቲ ሕጂ ብዘይ መብራህቲ ክኸዳ ከለዋ ጸልማት እዩ፣ ኣይትርእዮምን ኢኻ። ብኽልኩል ክመጹ ከለዉ ሓደጋ እዩ ንባዕሉ ከምቲ ዝብልኩኻ። ንሱታት እዩ እቲ ሓደጋ። እቲ መንጸባረቒ ዘይብለን እውን ሓደጋ እዩ ንባዕሉ። ሕጂ ኣብዚ ትምህርቲ ሓደ ሓደ ግዜ ጎስጓስ ንገብር ኢና ኣብ ትምህርቲ ቤታት እንዳዘርና። ሕጂ ኣብኡ ትነግሮም ኢኻ። ኣንጸባራቒ ዝገበረ 50 ሜትሮ ከሎ ይረአ እዩ። ኣንጸባራቒ ገይሩ ዘሎ ሰብ 50 ሜትሮ ከሎ ክትሪኦ ትኽእል ኢኻ። ኣንጸባራቒ ከይገበረ ከሎ ግን ኣብ 17 ሜትሮ ናይ ቋሕሰም ማለት እዩ። 17 ሜትሮ እዚ ናይ ቋሕሰም እያ። እታ ግዜ እቲኣ ክትሃርሞ ዲኻ ክትስሕቶ እያ ዘላ ሕጂ እታ ሽሙ። ሕጂ እቲ ዝበለጸ ኣንጸባራቒ ገይሮም ክዝውሩ ከለዉ እዩ ዝሓሸ። እቲ እንተኣሽሙ። ሕጂ ኣንጸባራቒ ከይገበረ እንድሕር ብለይቲ ዝኸይድ ኮይኑ፣ ዝኾነ ኣንጸባራቒ ዋላ ኣብ ክዳንካ ትገብሮ ዋላ ብሽክለታኻ ትገብሮ ድሕነት እዩ። ኩሉ ግዜ ድሕነት ኣሎ። ብጸልማት ምዝዋርሲ ግዜ እዩ ዝወስደልካ እምበር ሓደ መዓልቲ ኣለዎ። ሕጂ ኩሉ ግዜ ንድሕነት ክትሓስብ እንድሕር ኮንካ ኣንጸባራቒ ወይ ኣብ ብሽክለታኻ ወይ ኣብ ነብስኻ ክህሉ ክኽእል ኣለዎ ንድሕነት እምበር እቲ ጉዕዞ ግድን እዩ ሓደ መዓልቲ ብሓደጋ ከእትወካ ምዃኑ። ሕጂ ሓደጋ ኣለዎ። ቁልቁለት ክኸዱ ከለዉ ከም ዝብለካ ጉያ ሸለልትነት እያ። ሕጂ እቲ ጉያ ኣብ ቁልቁል ሲ ክትጎይ ኣይግባኣካን እዩ። ሸለልትነት እያ። ሕጂ እዚ እቲ ናብ ሓደጋ ከምፅኣካ ዝኽእል። ቀስ ኢልካ ፍሬና ዋላ ሒዞም ክንዲ ዝወርዱ ብዘለዋ እዮም ዝወርዱ። ሕጂ ኣብኡ ክንደይ ምስሕሓት ክንደይ ሓደጋን ኣለዎ። ኣብ ቁልቁለት ከዓ እቲ ዝገደደ እዩ፣ ብሕልፊ ንብሽክለታ ሓደጋ ኣለዎ። ሕጂ ከምኡ ከቢድ እዩ። ኣብ ቁልቁል ሸለልትነት እያ ናብ ሓደጋ ተብፅሓካ። እምበር ፍሬኖ እንዳሓዙ፣ ፍሬኖ እንድሕር ኣልዋ ብሽክለቶም ፍሬኖ እንዳሓዙ እንድሕር ወሪዶም ክድሕኑ እውን ዘይክእልሉ መገዲ ይብሉን። እቲ ሓደጋ ግን ኣብ ቁልቁለት ኣሎ። ኩሉ ግዜ ኣብ ቁልቁለት ሓደጋ ኣሎ። ታቤላ ኣይርእይዎን እዮም። ወላ ዓበይቲ ይኹኑ ዘይፈልጥዎ ድዮም ኮይኖም፣ ፈሊጦም ድዮም? ሕጂ ኣብኡ እዩ ዘሎ እቲ ጸገም። ሕጂ እቶም ዓበይቲ ዘይፈልጥዎ እውን ኣሎ፣ ዝፈልጥዎ ከ ኣሎ። ሕጂ ክትፈልጥ ግን ክትክእል ኣለካ። ብሽክለታ በየን ትዝወር? ኩሉ ግዜ ትኸደላ መገዲ እንድሕር ኮይና፣ ትራፊክ እንዳረኣየካ ሱቕ ኢሉ ዝሰደካ መገዲ እንድሕር ኮይና፣ ንዓኻ ንውልቅኻ ማለት እዩ፣ ትኸደላ ኢኻ። ከይድካላ ዘይትፈልጥ መገዲ ክትከይድ ከለኻ ግን ግድን ክትጠራጠር ክትክእል ኣለካ። ክትጠራጠረላ ክትክእል ኣለካ። እንድሕሪ ትፈልጣ ኮንካ ግን ሸለልትነት እዩ። ትፈልጣ እንድሕሪ ኢልካ ኮነ ኢልካ እዩ። ሕጂ ንኣብነት እዚ ናይ ፊያት ሲ ዘይፈልጦ የለን፣ ዳርጋ ዝበዝሐስ ተታሒዙሉ ዘይፈልጥ የለን። ግን ቀጻሊ እዮም ዝመፅዋ። ኣብኣ መዓልታዊ 50 60 ብሽክለታ ከተምፅእ ትኽእል ኢኻ ኣብዛ ፊያት። ሕጂ እዚ ኮነ ኢልካ እዩ፣ ሸለልትነት እዩ ክንብሎ ንኽእል። ኮነ ኢልካ ካልእ እታ ከሽሞ ክህልዎ ኣይክእልን እዩ፣ ግን ሸለል እዩ በቃ። ሸለልትነት እዩ እምበር ዘይምፍላጥ ኣይኮነን። ዝበዝሐ ይፈልጦ እዩ። ሕጂ ገለ ገለ ጋሽ ይመፁኻ ኣብ ጎደና ሓርነት ክዝውር ድሕር ጸኒሑካ ሕጂ እዚ ጋሻ ኢኻ ክትብሎ ትኽእል። ግን ውሑዳት እዮም እምበር እቶም ዝበዝሑ ኣብ ዝዓበየ እዮም። ሕጂ ንግሆ ንኸይድ ኢና ኣብ ሰዓት 5:30፣ ሰዓት 6 ሕጂ በዚ ጎደና ሓርነት ንኸይድ። ብኡ ብሽክለታ ሒዞም መፁኻ። ዋ፣ እንታይ ደኣ ኾንካ? መኪና የለዋን ኢለ እብለካ። እዚ ንባዕሉ ሸለልትነት እዩ። መኪና እንተልየን ጥራሕ ድያ ትብል እታ ሕጊ? ኣይኮነትን። እንታይ ደኣ ክትቅልጥፈኒ? ሸለልትነት እዩ እዚ ሕጂ ንባዕሉ ሲ ሸለልትነት እዩ። ኣብቲ ግዜ እቲ ከዓ ጥርሑ እዩ ዘሎ ኢላ መኪና እውን ብናህሪ ክትከይድ ትኽእል እያ። እቲ ሓደጋ ክፍጸም ይኽእል እዩ። ሕጂ ኣብዚ ዘሎ ሸለልትነት እዩ። ኤኒወይ፣ እቲ ክፈልጥዎ ዝግብኦም ዘይምፍላጦም፣ ንደቆም በዚ እዩ ዝኽየድ፣ በዚ እዩ ዘይክየድ፣ እዚኣ ብሽክለታ እዚኣ ክልክልቲ እያ፣ እዚኣ ብሽክለታ ትሪኣ ኣለኻ ስእላ ክልክልቲ እያ ኢሎም ከርእይዎም እውን ክኽእሉ። ገሊኦም ዘዕብይዎም ኣለዉ ብኸምኡ። ገለ ግን ኣብ ከምዚ ዓይነት እዚ እሂን ምሂን ክንበሃሃል ክንክእል ኣለና። ወላ ኣብቲ መሓዝነት፣ ወላ ኣብቲ ዓርኪ መሓዛ እውን ክንመሃረሉ ክንክእል ኣለና። እቲ ዓርኪ መሓዛ እውን ክንመሃረሉ ክንክእል። ብሽክለታ ኣይና እዩ ብሽክለታ ክልኩል። ብሽክለታ ከባብ ኮይና እታ ስእላ ብሽክለታ ኣላታ ኣብኣ። እዚኣ ክልክልቲ እያ ንብሽክለታ። ሕጂ ብዕላል ዋላ ንሶም ነንሕድሕዶም እሂን ምሂን እንድሕር ተባሂሎም ተምዕሩ ካብቲ ገዛ፣ ምፍላጥ ክኸውን ይኽእል፣ ብሸለልትነት ክኸውን ይኽእል እቲ ጥሕሰት ናይ ሕጊ ትራፊክ። ሕጂ በዚ ኢኻ ዝመጽእ እቲ ሓደጋ። ነዚ እንድሕር ፈሊጥናዮ ግን፣ ክልኩል በዚ ተሽከርካሪት ኣይትሓልፍን እያ ዝብል ታቤላ ኣሎ። ከባብ ኮይና እታ ምልክታ ቀያሕ ኣብ ማእከል ኣለታ ወይ ጻዕዳ ኣለታ። እታ እንታይ ሽሙ ስእላ ቀያሕ ኮይና ጻዕዳ ኣብ ማእከል ኣለታ። እቲ ሕብራ ቀይሕ ኮይኑ ጻዕዳ ኣብ ማእከል ኣለታ። በዚ ተሽከርካሪት ምሕላፍ ክልኩል እያ ትብል። ንዝኾነ ብሽክለታ እውን ተሽከርካሪት እያ። ሕጂ ንመኪና ጥራሕ እንዲ ዝመስለና ብልሃ። ሕጂ እቲ ኣፍልጦ ክህሉ ኣለዎ። እቲ ኣፍልጦ ክህሉ ኣለዎ። እቲ ጎስጓስ ክህሉ ኣለዎ። ብኩሉ፣ ወላ ብመንእሰያት ድዩ፣ ወላ ብፖሊስ ድዩ፣ ብኩሉስ ጎስጓስ ክህሉ ኣለዎ። ንኣፍልጦ ነቶም ዘይፈልጡ እምበር፣ ዝበዝሐ ብሸለልትነት እዩ ዝፍጸም ዝኾነ ሓደጋ። ኩሉ ግዜ ሸለልትነት ዋጋ ይኽፍለካ እዩ። ብዓብኡ እዚ ቀሊል ኣብነት ኣይኮነን። ኣካልካ ተጎዲልካ ሲ ገለ ጎዲልካ ኣለኻ ማለት እዩ። ሕጂ ሸለልትነት ኩሉ ግዜ ሓደጋ ትራፊክ ኣሎ ክንብል እንተኮይና፣ እቲ ኣይትግበሮ ዝተባሃለ ሕጊ ምስ ትጠሓስ እዩ። ነቲ ጠንቅታት ዝኾን ዘሎ። ኩሉ ግዜ ኣብ ንሕና ኣብ ነሽከርክረሉ እዋን ሸለልትነት እንተወጊድና እቲ ዝበሃል ዘሎ ሽቶታት ወይ ክህረም ይኽእል እዩ። ዝበዝሐ ዓይነት ሓደጋታት እውን ኣብ ሳይክል እዩ ዘሎ። ጠንቂ ሓደጋን ዋላ ብጉለቶም ይኹን ዋላ ዝህረሙ። ሕጂ ኣብቲ ሓፈሻዊ ሰብ ብሽክለታ ተጠንቂቖም ሸለልትነት ከይረኣዩ ክመርሕ ኣለዎ እዩ ዝብል ኣነስ። ተጠቀምቲ ብሽክለታ ሸለልትነት ኣወጊዶምን ሕጊ ኣኽቢሮምን ምስ ዝጓዓዙ እዮም ድሕነቶም ከረጋግጹ ዝኽእሉ። ዳዊት ሚካኤል ብሰንኪ እቲ ዓሚ ብሽክለታ እናዘወረ ዘጋጠሞ ሓደጋ የማነይቲ ኢዱ ስኢኑ ኣሎ። ኣብ ልዕሊ ካልኦት ተመሳሳሊ ጸገም ከይፍጸም ድማ ሓጺር መልእኽቲ ኣለዎ። መስመሮም ክሕልዉ ኣለዎም፣ ካልኣይ ክልቲኡ ፍሬኖ ከዓ ከዳልውዎ ኣለዎም፣ ቀስ ኢሎም ክኸዱ ኣለዎም። ከም ሰብ መጠን ሰባት ስለ ዝኾንና፣ ጥርናፈ ስድራ ቤት ክህልወና እንተኾይኑ፣ ወፊርና ደሓን ክንኣቱ፣ ካብ ዝወፈርናዮ ደሓን ክንኣቱ እንድሕር ኮይኑ፣ ሓሲብና ክንመርሕ ጥራሕ ኣለና። ሓሲብና ክንከይድ ኣለና። ክልኩልን ዘይክልኩልን ፈሊጥና ክንከይድ ክንክእል ኣለና። በቲ ዝኽየዶ ጥራሕ መንገዲ ክንከይድ ክንክእል ኣለና። እዚ እንድሕር ጌርና፣ ንደቅና እውን እንድሕር ምሂርናዮም፣ ንዘይፈልጥ እውን እንድሕር ኣፍሊጥና፣ እቲ ሓደጋ ክቕንስ ይኽእል እዩ። እቲ ስድራ ቤት እውን ጥርናፈ ክህልዎ ይኽእል እዩ እየ ዝብል ኣነ።